ሰብ ገዛ ኣለኽን ዶ? ሰላም ሰላም፣ ኣብ ዘለኹሞ ሰላምን ጥዕናን እናተመነኹ፣ መደብ ሰብ ገዛ ድማ ብምኽንያት እዚ በዓል ልደት እንቋዕ ኣብጽሓና፣ እንቋዕ ኣብጽሓኩም። እዚ ቅንያት እዚ ወላ እኳ ንእምነት ተኸተልቲ ክርስትና ዘብዕልዎ በዓል ጥራሕ ይኹን ደኣ እምበር፣ ከምቲ እቲ መልኣኽ ነቶም ጓሶት ዝበሎም፣ ዓቢ ናይ ሓጎስ ብስራት እዩ እሞ፣ ኣብ መላእ ዓለም ትርከቡ ደጊምና ደጋጊምና እንቋዕ ኣብጽሓኩም ክንብለኩም ንፈቱ። ኣነስ ኣብ ቅንያት በዓል ልደት እንታይ ይዝክር መስለኪ? ወለድና ሒዞሙና እንዳ ኣኮታትና፣ እንዳ ሓትነና፣ እንዳ ኣባሓጎና፣ ናብ ኣሞይ። ቀንዲ ዘይርስዖ ኸኣ ስእሊ። ስእሊ ኣብ ግዜ ኣውደኣመት ብብዝሒ ስእልታት ንሰኣለሉ፣ ከምዚ ሕጂ ቴክኖሎጂ ከይዓብለለ ከሎ፣ ነፍሲ ወከፍ ኣብ ህፃን ከይተረፈ ኢኺ ሞባይል ሎሚ ትርእዮ። እዋ። ቀደም ግን በቃ ከይድካ ስቱድዮ ኢኻ ትሰኣል፣ ኣቦኻ ኣዴኻ ኩላትካ መሊእኻ ፋሚሊ ገለ። ከመይ፣ እንታይ ዝኽሪ ኣለኪ? ስእሊ ናይ ምስ ስእሊ። በልክስ እንታይ እስከ ዘኪረ? ኣብ ዝኾነ እንዳ ሰኣላይ እንድሕር ኬድክስ፣ ወላ ኣብ ዝኾነ መንገዲ እንድሕር ኬድኪ፣ ባባ ናታለ ኢኻ ትርእዮ። ምስ ባባ ናታለ ኢኻ ትሰኣል። እቲ እሱ ኸኣ ነቲ በዓል እቲ ድሙቕ ይገብሮ ማለት እዩ። እዚ ቅንያት ሓድሽ ዓመትን በዓል ልደትን ንበጻጽሓሉ፣ ህያባትና ንወሃበሉ እዩ እሞ፣ ንሕና ብወገንና ኸኣ ናብቶም ንፈትዎም ኣርቲስት ብመንገዲ እዛ ሰብ ገዛ ናብኦም ተበልናዮም ከመይ? ንኺድ ዶ? እንድያሞ። ርሑስ ኣውደኣመት ይግበረልና። ርሑስ ኣውደኣመት ይግበረልና። ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደኣመት፣ ሰናይ ኣውደኣመት፣ ሰላም ኣውደኣመት ይግበረልና። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር፣ ከም ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቮካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጽዩን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን፣ ብፍላይ ንሓራሳትን ንህጻናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ፣ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ክትከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ሰብ ገዛ ኣለኹም ዶ? እተው፣ እተው፣ ኤማ ሓውና። እተው። ደሓን ዶ? ከመይ? እተው፣ እተው። እንኳዕ ኣብዚ ኣብጽሓና፣ ርሑስ በዓል። ኣሜን። ኣሜን። ኤማ ሓወይ። እሺ። ንበሩ ተቐመጣ። እሺ፣ ኣሜንና። ንበራ፣ ንበራ። ንበሩስ ልምዲ ተወሲዱ። እዎ፣ ሓቅኻ። ኤማ ሓወይ፣ መጀመርያ እንኳዕ ደሓን መጻኻ። እንኳዕ ደሓን መጻኹም ንስኹም፣ እንኳዕ ብሰላም መጻኹም። እሺ። የቐንየልና። ንስራሕ እናተበገስካ ስቱድዮ ከይድ ኣለኹ ክትብለና ጸኒሕካ፣ ኣጋጣሚ ረኺብናካ። እዛ መደብና መደብ ሰብ ገዛ ትብል ኮይና፣ ኣብዚ ዓዲ ንዘለዉ ስነ ጥበባውያን ኣብ ገገዝኦም ብምኻድ ምስ ተዓዘብቶም፣ ምስ ደገፍቶም ነራኽበላ መደብ እያ። እዛ መደብና ትከታተላ ዲኻ? እዋ፣ እከታተላ እየ። ናይ ብሓቂ ደስ ዝብል እዩ። ምትብባዕ ዝግባኣኩም እዩ። ከምኡ ጌርኩም ነቲ ኣብቲ ዓውዲ ስነ ጥበብ ዝነጥፍ፣ ካልእ ካልእ እውን፣ ኣብ ካልእ ካልእ ዘሎ መደባት እውን ዝነጥፍ፣ ብኸምዚ ዓይነት መደባት ኣዳሊኹም ትገብሮ ዘለኹም ምትብባዕ ናይ ብሓቂ ደስ ዝብል እዩ። ተመሊስና ንሕና እውን ንዓኹም ክነተባብዕ ዝግባእ እዩ። የቐንየልና። ታንኪ፣ የቐንየልና። ዕድሜና ኣኽቢርካ ፍቓደኛ ብምዃንካ ብስመይን ብስም ኣዳለውቲ እዛ መደብን ከመስግነካ ይፈቱ። የቐንየልና፣ የቐንየለይ። ሕራይ ኤማ ሓወይ፣ ደርፍታትካ ካብ ሕድሕድ ዝበላለጹ እኮ እንተኾኑ፣ በታ ዕምበባ ትብል ጣዕሚ ዜማኻ ደርፍኻ ብዙሕ ናብ ህዝቢ ተቐባልነት ዝረኸበት እያ። እስከ ብዛዕባኣ ንኣሰራርሓኣ ዝምልከት ከተዕልለና። እወ፣ ንውሕ እኳ ክብል እዩ፣ ምናልባት ቁሩብ ንምሕጻሩ ግን፣ ናብዚ ዓዲ፣ ኣብዚ ኣዲስ ኣበባ እያ ተሰሪሓ። እቲ ናይ ሰላም ግዜ እቲ ዶብ ምስ ተኸፍተ፣ ቤተሰብ ክሓትት እየ መፅየ፣ ኣብዚ ቤተሰብ ክረክብ እየ መፅየ። ልክዕ በዚ ከዓ ኣብዚ ዓዲ ጋሻ እንተኾንካ ኩሉ ግዜ ምንም ኣይትፈልጥን ኢኻ፣ ግን በጋጣሚ፣ በዚ ኣጋጣሚ እዚ ንኣራድዮን ስቱድዮ ኣሰፋ ኣበበ ካብ ልቢ ከመስግኖ ይፈቱ ማለት እዩ። ቀጥታ ምስ እየ ተራኺበ ኣብዚ መፅየ ማለት እዩ። ብድሕሪ እዚ ልክዕ እዛ ስራሕ እዚኣ ከዓ ዋ ክንሰርሕ፣ ደይንሰርሕ ከምዝን ከምዝን ክሰርሕ ይኽእል እየ ገለ ምስ ተባሃለ፣ ምፃእ እንዶ ገለ ምስ ተባሃለ፣ እዛ ስራሕ እዚኣ ኣብዚ ዜማ ተወዲኣ፣ ግጥሚ ኦረዲ ካብ ደገ እያ ተሰዲዳ፣ ተኽለ ተስፋ ገርግስ ማለት እዩ፣ ኖርወይ እዩ ዘሎ። ግጥሚ ገለ ተለካ ገለ ንበሃል፣ ቅድሚኡ እውን ንሰርሕ ስለ ዝነበርና፣ ንፋለጥ ስለ ዝነበርና፣ ኦረዲ እሱ እውን ኣይሓመቐን። ሰዲድዋ እታ ግጥሚ ኣብ ውሽጢ ሓደ ኣርባዕተ መዓልቲ፣ ሓሙሽተ መዓልቲ ክኸውን። ኣነ እውን ከምኡ እቲ ዜማ ተዳልዩ፣ ናብ ኣሰፋ ኣበበ ኣራድዮን ስቱድዮ ከይደ። ስራሕ እዚ ተሰሪሑ ማለት እዩ። ናይ ብሓቂ እቲ ግዜ እውን ኣይነበረን፣ ሽዑ በፂሐ ኣብዚ ቤተሰብ ሓቲተ ክምለስ እዩ ነይሩ እቲ መደብ። ግን ስራሕ እዚ፣ ኣብዛ ስራሕ እዚኣ ተዋስኡ ብምልኦም ዝሰርሑ ዝነጥፉ ማለት እዩ፣ ከይመስገንኩም ክሓልፍ ኣይደልን። ኩሉ ብተገዳስነት ከምታት ምስቲ ዝነበረ ግዜ ዘይምንባሩ ምናልባት ተጓይዮም እዮም። ናተይ ጥራይ ኣይኮነን፣ እሱ እቲ በቃ ካባይ ንላዕሊ ንሳቶም እዮም ነዚ ደረጃ እዚ ንክትበፅሕ እዛ ስራሕ እዚኣ ዝገበሩ። በዚ መሰረት እዚ ከዓ ኣብዛ ስራሕ እዚኣ ወላ ኣስማቶም እውን ዘይጠቐስኩዎም ካልኦት እውን ኣለዉ፣ ብዙሕ ነገር ኣስተዋፅኦ ዝገበሩ፣ ብልቢ ክምስግኖም ደሊ ማለት እዩ። እሺ፣ ናይ ብሓቂ ከዓ ፅብቕቲ ስራሕ፣ ኣነ ከዓ ካብተን ዝፈትወን ደርፍታትካ እያ። የቐንየለይ። እሺ። ኣማን ሓውና፣ ብዘይካ ኣብ ደርፊ ኣብ ዜማ እውን ትነጥፍ ኢኻ። ሕጂ ዜማ ክትሰርሕ ከለኻ ኣብ ከመይ ኩነታት ኮንካ ኢኻ ትሰርሖ? ወይ ኣበይ ኮንካ እዩ ዜማ ዝመፀልካ? እወ፣ እቲ ኩሉ ግዜ ኣብቲ ፈጠራ ክስራሕ ከሎ ኣብ ርእሲ እንድዩ። ሕጂ ከምዚ ዝኾነ ስራሕ ክሰርሕ እየ ክትብል ከለኻ፣ ኣብ ርእስኻ ኣሎ ኩሉ ግዜ እቲ ስራሕ። ከምዚኣ ትብል ሓሳብሲ ወይ ብከምዚ ነገርሲ ከዳሉ እየ ትብል ኢኻ። ሕጂ ምናልባት ዋላ ከመይ ከርዳእኪ፣ ዋላ ኣብ ታክሲ እውን ናብ ገለ ቦታ እንዳኸድኩ ከለኹ፣ እቲ ሓሳብ ልክዕ እንድሕር ገለ መፂኡ ሪከርድ ገብሮ ማለት እዩ። ደሓር ገዛ ከይደ ፅሙው ዝበለ ቦታ፣ ሳይለንት ዝኾነ ቦታ ከይደ ከዓ ፊኒሽን ውድኦ ማለት እዩ። ድሕሪ ናብ ስቱድዮ ከይድ። ሓንሳ ሓንሳብ እውን ኣብ ስቱድዮ ኮፍ ኢልና እውን ተዓፂና እውን ዝሰርሑ ስራሓት ኣሎ። ከምዚ ናይ ዜማ ነገር፣ ናይ ድርሰት ነገር ግን ኩሉ ግዜ ኣብ ከምዚ ቦታ እየ ክመፀለይ ዝኽእል ኢለ ከብሎ ኣይክእልን እየ። ከም ኣጋጣሚታት ኣብ ዝተፈላለዩ ቦታ ክመፅእ ይኽእል እዩ፣ ክመፀለይ ይኽእል እዩ ማለት እዩ። ኦኬ። ኣዕልልኒ ትብል እውን ኣብ ቀረባ ግዜ ናብ ህዝቢ ዘርጊሕካ ኣለኻ። ፅብቕቲ ስራሕ እያ። ሕጂ ኸ ብምኽንያት ሓድሽ ዓመት እንታይ ናብ ህዝቢ ቀሪብካ ኣለኻ? ኣሎ፣ ምናልባት ስራሕ ኣብ ስቱድዮ ጥራይ ተወዲኡ፣ ቶሎ ኢሉ ናብ ሚድያ ስለ ደይወፅኡ እምበር ኣሎ ዝተዳለወ ኣሎ። ሓንቲ ጥራይ እውን ደይኮነት፣ ክልተ ሰለስተ፣ ብዙሕ ኣሎ ዝተዳለወ። ከመይ ጌርና ናብ ህዝቢ ክነቕርቦ ኢና? ንዕኡ ጥራይ ቁሩብ ግዜ ከድልየና ክኸውን እምበር ኣሎ ዝተዳለወ ኣሎ፣ ተዳልዩ ኣሎ። እሺ፣ ሕራይ። ሓፈሻዊ ዝሰራሕካዮ ስራሓት ክንደይ ይበፅሕ? ዝደረፍካዮ ጥራሕ ደይኮነስ ወላ ብዜማ ዝተሳተፍካሉስ ክንደይ ዓይነት ስራሕ ኣበርኪትካ ኣለኻ? ኣብ ናተይ ጥራይ ድዩ ወላስ? ዋላ ብዜማ ዝተሳተፍካዮ ንስኻ ዝደረፍካዮ ሲ ክንደይ እዩ? ዋይ፣ ብዙሕ እዩ። ብዙሕ እንዲ ምናልባት እቲ ሰብ ዝፈልጦ ከምዚ ሕጂ ትብሎ ዘለኽን እቲ ቁሩብ ዝተሰምዐ ገለ ክኸውን ይኽእል እዩ። ሓደ ክልተ ሰለስተ ክብል ይኽእል እዩ። እቲ ሰብ እዚአን እየን ዘለዎ ገለ ክብል ይኽእል፣ ግን ብዙሕ እዩ። ገና ብሕጂ ዝወፅእ ዋላ እውን ቅድሚ ሕጂ ኣልበም ሰሪሐ ነይረ ኣስመራ ከለኹ። ኣጋጣሚ ኣይጠዓመን ምስቲ ብዙሕ ነገራት ኣሎ። ኣይጠዓመን። እስከ ትጽናሕ ደሓን ተባሂሉ ኣጽኒሕናዮ ማለት እዩ። ቅድሚ 4-5 ዓመት ክዝርጋሕ ዝግብኦ እዩ። ኦረዲ ጽኒሕናዮ ኣለና። ብኡ እንድሕር ቆጺርካዮ እቲ ቁጽሪ ሲ ብዙሕ ኣሎ ማለት እዩ። ብቁጽሪ እኳ ክንዲ ዝኽብል ተዘይከኣልኩ ማለት እዩ። ብዙሕ ኢኻ ኣበርኪትካ? ኣሎ፣ ዋላ ንሰባት ዝሰራሕኩ ኣሎ። ብሕጂ እውን ከምኡ ተዳልዩ ንሰባት ዝኸውን ዋላ ንዓይ እውን ዝተዳለወ ብዙሕ እዩ ዘሎ ማለት እዩ። ሕራይ ኤማ ሓውና፣ ኣብዚ ዘለኻዮ ዓውዲ ብመን ተጸልየ ትብል ወይ ናይ መን እናደገምካ ኢኻ መጺኻ እናሰማዕካ ተድንቖ ደራፋይ ከ መን እዩ ንዓኻ? ኣነ እንታይ ኣለኒ መሲልኪ፣ ኩሉ ግዜ ኩሎም ኣርቲስት ናይ ሃገርና፣ እቶም ዓበይቲ ኣቦታትና፣ ኣያታትና፣ እንታይ ገለ ኩሎም ንፉዓት እዮም። ናይ ኩስቶ ገለ ኢለ ክፈላልዮም ኣይክእልን እየ፣ ግን በቃ ጥዑም ሜሎዲ እንድሕር ሰሚዐ፣ ናይ ዝኾነ ይኹን ደራፋይ ድወፀ ማለት እዩ፣ ጥዑም ሜሎዲ እንድሕር ሰሚዐ ክደግሞ ደስ ይብለኒ፣ ክሰምዖ ደስ ይብለኒ። ገምታት ገለ ባይዘወይ ኣድናቒ ናይ ጥዑም ሜሎዲ እየ። ብዓብኡ ከዓ ከምቲ ኩልና ንፈልጦ ማለት እዩ፣ መማህራናን መራሕትናን ዝኾኑ ኩሉ ግዜ እቶም ዓበይቲ ኣርቲስት ባርያ፣ የማነ ገብረሚካኤል ባርያ፣ ኣብርሃም ኣፈወርቂ፣ መን፣ ወትኹል፣ በዓል ወትኹል፣ ኣልፌራ ኣለዉ፣ ብዙሓት እዮም፣ ተንቲንና ክንውዶም ኣይንኽእልን ኢና። ኣድነቕቶም እየ ኣዝየ። ኣብቲ ጥዑም ስራሕ ዝሰምዓሉ ናይ ዝኾነ ይኹን ደራፋይ ባይዘወይ ኣድናቒ እየ ማለት እዩ። በዚ መሰረት ትደግም ነይርካ ካብ ደርፍታትካ ወፃኢ? ናይ ኣብራር ደግሞ እየ ሓንሳብ ሓንሳብ። ከምኡ ከዓ ናይ ካሕሳይ በርሀ እውን እደግም እየ። መብዛሕትኡ ግዜ ዋላ ኣብ ዝኾነ መድረኽ ኣጋጣሚ ረኺበስ ይደግሞ እየ። ባይዘወይ ናይ ኩሎም ግን በቃ ደስ ዝበለትኒ ደርፊ ግን ኣልዒለ ገምታት ክደግማ ደስ ይብለኒ እዩ፣ ዋላ ደጋጊመ ይሰምዖ ማለት እዩ። ሓራይ እሞ ትፈትዋ ደርፊ እስኻ ንእሽተይ ክተስምዓና፣ ካብ ናይ ቀደም፣ ካብዞም ክትጠቕሰልና ጸናሕካ ኣያታትና ኣቦታትና። እስከ ደሓን ናይ ካሕሳይ በርሀ ክንፍትኖ። ካብ በልኩም በልኮ። እምነት ተስፋ ሸጥ ኣቢልክ ተቐነቲ እየን፣ ሕሰም ጸበባ ሕልፍ ተይለን ይስገራ እየን። ተመረረኪ ጽምዋ ናፍቖት ናተይ፣ ተለሊላ ስላሊላይ ስላሊዳዳይ። ረድያ ስለ ደሪፍ ዘላለና ኢና እምበር ኣይዳለኹምናን ከያ፣ ሶሪ። ጥዑም ድምፂ ሕፂርካልና ጥራይ። ደሓን ብሰፊሑ ከዓ መደብ ሰሪዕና ኣብ ካልእ ብሰፊሕ ብዙሕ ነገር ክንገብር ንኽእል ኢና። ካልእ መዓልቲ ተስምዓና ኢኻ ማለት እዩ። ግድን። ደርፊ ክንሰምዕ ክንመፅእ ኢና። ብዙሕ ክንደርፍ ንኽእል ኢና ሻዕ። ሎማዓንቲ ግን ጨዊኹምኒ እንደኹም ደሓን። ከም ንፉዕ ድምፃዊ መጠን ኣብ ንኣሽቱ ብሕጂ ዝፈርዩ ዘለዉ ድምፃውያን ከ፣ ሕጂ እዚኣ ብዘይ ሕብእብእ ኢኻ ክትምልሰልና፣ ኣብ ምድጋፍ ኣጆኹም ምባልስ ከመይ ኢኻ? ትሕግዝ ዶ? ግድን እዩ። ንምንታይ መሲልኪ፣ ከምዚ ኣነ ብፍላይ ይኽእሎ እንድሕር ኮይነ፣ እንድሕር ክኢለ፣ እንታይ እሞ፣ ኩሉ ሰብ ነናቱ ሒዙ እዩ ድውለድ። ከከምቲ መልክዕና ምሻሎ፣ እቲ ናትና ተውህቦ ከኣ ልክዕ ከምኡ እዩ፣ ነናትና ኣለና፣ ነናትና ጸገና። ግን ኣነ በቲ ዓቕመይ፣ ኣማኑኤል ንዓ እዚኣስ ከምዚኣ ክትሕግዘኒ ደልየ ክብለኒ እንድሕር ኢልኒ ሰብ፣ ምንም ንድሕሪ ዝብለሉ ምኽንያት የብለይን። እንድሕር ክኢለ ማለት፣ ዝኽእሎ እንድሕር ኮይነ ማለት እዩ። ንምንታይ ኣነ ዘይሕግዞ? ይሕግዞ እንተደኣ ነበረ። ይሕግዞ እየ። ኣነ በታ ዝኽእላ፣ ኣብዚኣ ከምዚኣ፣ ኣብዚኣ ከምዚኣ። ወላ ኣለዉ ዜማ ሒዞም መፁ እሞኒ፣ ከም መዕለሊ ኮነና ዜማ ሒዞም ወዲእና ኢሎም መፁ። እንድሕር ኣብዚኣስ እንታይ ኣላ ከምዚኣ ክትሕግዘና ድልና ይሕግዞም እየ ኣነ። ሓንቲ ደ ድውስኸሎም፣ ወላ ገለገለ እውን ወላ ሙሉእ እንደበለልና ገለ ይብሉኒ ይሕግዞም እየ ኣነ። ንኣሽቱስ ትሕግዝ? ይሕግዞም ተራኖ ይሕግዝ እየ። ብቻ እንደልየና ናትካ ሓገዝ እንድሕር ኢሎም ኣነ ፈቃደኛ እየ፣ ምንም ፀገም ዘለዎ ኣይኮነን። ግድን እዩ ከዓ። ምትሕግጋዝ ከዓ ባህልና እዩ። ግድን እዩ። ሓቅኻ ኢኻ። ሞዮም ሓወይ፣ ኣብ ናይ መድረኽ ሙዚቃዊ ድራማ፣ ይቕሬታ፣ ኣብ ናይ መድረኽ ምርኢት ተርእየሉ ግዜ ወይ ኣብ ናይ ክሊፕ ስራሓት ግዜኻ ብፍሉይ ትዝክራ መዓልቲ፣ ተሐጉሰካ መዓልቲ ኣላ ዶ? ሕጂ ምስዚ ናይ ደስ ደስ ሓድሽ ዓመት በዓል ልደት ካብ ዘሐጉሰካ ነገራት ክትዕለና። ብፍሉይ መዓልቲ ትዝክራ ኣላትካ ዶ? ተሐጉሰካ ኣጋጣሚ? ዘይትርሳዕ ካብዘን ኩለን ስራሓትካ? ብፍሉይ ነገር ዝብለካ ክንደይ ናይ ሕጂ ተሐጉሰካ ኣጋጣሚ ምሽ ኣሎ፣ ኣጋጣሚታት ኣብ ግዜ ስእሊ ይኹን ኣብ መድረኽ ወፂኻ ትደርፍ ከለኻ ወይ ኣብ ናይ ክሊፕ ሰዓታት ስእሊ ክትወፍሩ ከለኹም? እወ፣ ኣብ እቲ ቀንዲ ነገር እኮ እቲ ናይ መድረኽ ፊት ንፊት ምስቲ ህዝቢ ክትራኸብ ከለኻ እንድዩ እቲ ቀንዲ ነገር። በቃ እቲ ሰብ እንድሕር ደኣ ደስ ኢልዎ ይንቀሳቐስ ተሎ፣ ደስ ኢልዎ ኩሉ ተሲኡ ይስዕስዕ፣ ኣጆኻ ገለ ብለካ እንድሕር ኣሎ፣ ካብ ዝላዕሊ ኩሉ ግዜ እየ ድሕጎስ ኣነ ማለት እዩ። ሓንቲ መዓልቲ ጥራይ ደይኮነሲ ብፍላይ ኣብ መድረኽ ማለት እዩ። ከም ዝብለኪ ዘለኹ እቲ ሰብ እንድሕር ደኣ እቲ ትገብሮ ዘለኻ ስኻ፣ እቲ ኣቕሪብካሉ ዘለኻ እንድሕር ደኣ ፈትይዎ ደስ ኢልዎ እንታይ ግድን እዩ ዝተስኡ ኩሉ የተባብዓካ እዩ። ተሲኡ ኩሉ እዩ ድንቀሳቐስ። ልክዕ በቲ ንሱ በቲ ኣብኡ ትሪኦ ዘለኻ ነገራት ናይ ብሓቂ ደስ ዝብለካ። በቃ ብኡ ጌርካ ተሓጒስካ ትሓድር፣ ተሓጒስካ ትውዕል ትቕኒ። በቃ ትማሊ ዝነበረ፣ ቅድሚ ትማሊ ዝነበረ መደብ ከምዚ ከምዚ ደስ ዝብል ኢልካ ትሕጎሰሉ ማለት እዩ። እምበር ብፍሉይ እቲ መዓልቲ ገለ ኢለ ዝፈልዮ እኮ የብለይን። ግን ኩሉ ግዜ እቲ መድረኽ ንገብሮ የሐጉሰካ እዩ፣ እቲ ሰብ እንድሕር ተሓጒሱ ማለት እዩ። ሓድሽ ዓመት ኣሕሊፍና ኣብ ምእታው በዓል ልደት ኢና ዘለና። ብልምዲ ኸኣ ኣብ ከምዚ ኢሉ ዓመታት ክኸውን ከሎ ህያባት ትወሃሃበሉ ግዜ ከምቲ ምዃኑ፣ ኣዳለውቲ እዛ መደብ ከኣኒ ንዓኻ ይበቅዕ ኢሎም ዝሓሰብዋ ህያብ ኣላ እሞ ከነበርክተልካ። እሞ ብዙሕ ኢና ሸጊርናኩም ኣታ። ቀኒልና። ሕራይ እሺ። እሞ ሓወይ፣ ኣብዚኣ ኣላትካ ሓንቲ ህያብ ክትከፍታ ኢኻ። ኦኬ። እዚኣ ኸኣ ኣላትካ። ኦኬ። ኤሪት ዝሃበታ ህያብ እያ። ታንክ ዩ፣ ታንክ ዩ፣ የቐኒልና። ኣታ ሸጊርናኩም። ዋው፣ ደስ ዝብል ናይ ብሓቂ። ፈቲኻያ? እታ ጽሕፍቲ ኸኣ ዕምበባ እያ ትብለላ፣ እታ ጣዕሚ ዘሚማኻ ደርፊ ኸኣ። ኧረ፣ ኧረ፣ ኧረ። ምንም ደይሓሰብናዮ። ናይ ብሓቂ ደስ ዝብል፣ የቐኒለይ። ክብረት ይሃበለይ፣ ታንክ ዩ። ገንዘብካ፣ ኤማ ሓወይ፣ እታ ካልኣይቲ ህያብ ከኣ። እሺ፣ እሺ። ኣንተ ሜሉ ሓደራ ትብለኒ ነይርካ፣ ሓደራ ኣላትኒ። እዚኣ ኸኣ እዚኣ፣ ገለ ክህልወካ ከሎ ኣላርም። መደስኢ ተኾነ። ናይ ብሓቂ ኣገዳሲት ነገር። ናይ ብሓቂ፣ ናይ ብሓቂ። ሰብ ሓሲባ ዘይፈልጥ እያ ኣምፂና። ዘይተሓስበት። ፍልይቲ። ቀዲመ ክኸውን ኩሉ ተስፋ ገብር። ኣዝዩ ፍሉይ ነገር ናይ ብሓቂ ደስ ዘብል እዩ። የቐኒለይ። ሕጂ እውን ደጊመ የቐኒለይ። ታንክ ዩ። ሓራይ እሺ። ኤማ ሓወይ፣ ብምኽንያት ኣውደ ኣመት ካብ ተራኸብና፣ እዚ ቅንያት እዚ ኸኣ ተደራራቢ በዓል እዩ። በዓል ልደት ማለት ብኸመይ መንገዲ ተሕልፎ ነይርካ ወይ እንታይ ዘኽሪ ኣለካ? ተካፍለና። በዓል ልደት፣ ብዝኾነ ሎሚ እኮ ካብ ዓድና ምስቲ ወፂና እያ ዘለና። ከምዚ ይገብር እየ፣ ከምዚ ገለ ገለ ትብለሉ ኣይኮነን። ግን ወላ እውን ኣብዚ እቶም ሓደ ሓደ የዕሩኽትና ገምታት ገለ ካልእ ትረፍ መደብ ጌርና ንራኸብ ኢና ሓንሳብ። ተዘይለ ካብ ቴሌፎን እንኳዕ ኣብጻሕካ ትንበሃሃል። እምበር ከም ትሪእዎ ዘለኹም ሕጂ ኩሉ ሰብቲ ብፍላይ እቲ ኤርትራዊ ካብ ሃገሩ ኩሉ ፋሕፋሕ ኢሉ እዩ ዘሎ። እቲ ዓርከ መሓዛ መሰተኻ መዘናኻ ዓርከኻ መማህርትኻ ነበረ እውን ኩሉ የለን። ሕጂ በቃ እሳ እያ እታ ተሕልፋ ገለ ኣብ ገዛኻ ኮንካ ወይ ቪድዮ ጌርካ ዲኻ ወይ ደዊልካ ዲኻ እንኳዕ ኣብጻሓና ገለ ተባሂልካ ትማሰገነሉ ማለት እዩ። ቅድም ግን እቲ ንኣብነት እንዳተምሃርና ከለና ገለ ግን መደብ ሰሪዕና ብፍሉይ በቃ ወላ እውን ኣብ ገዛ ናይ ዝተወሰነ ወይ ናይ ሓደ ዓርክና ወይ ከዓ ኣብ ዝኾነ ደሓን ዝኾነ ትካል ገዛ ሒዝና ገምታት ገለ ብፍሉይ ኢና ነብዕሎ። ከምዚ ዓመታዊ በዓል ክኸውን ከሎ ሓድሽ ዓመት፣ ልደት፣ ካልእ ካልእ በዓላት እውን ማለት እዩ። እዚ ተዘክሮ ኣሎ። ናብዚ እቲ ዝነበርናዮ ናብቲ ህይወት ንምለሰሉ ግዜ እውን የምፃልና። በዚ ምኽንያት እዚ ናይ ሰላም ዓመት ይግበረልና። ኤማ ሓውና፣ ብምኽንያት ኣማኑኤል ዝተሰመየ ጎይታና መድሓኒና የሱስ ክርስቶስ ልደት ኢና እሞ ተራኺብና ዘለና። በዚ ኣጋጣሚ እዚ ከተመሓላልፎ ትደሊ መልእኽቲ ወይ ናይ ዮሃና መልእኽቲ እንድሕር ኣለካ ኮይኑ ዕድል ክህበካ። እሺ፣ የቐንየለይ። ሕራይ፣ ብምኽንያት ሓድሽ ዓመትን በዓል ልደትን መጀመርያ ንስድራ ቤተይ፣ ንኣሕዋተይ፣ የዕሩኽተይ፣ መተዓቢተይ፣ ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ዮሃና ክብል ደሊ በዚ ምኽንያት እዚ። ከምኡ እውን መሳርሕተይ ማለት እዩ፣ ከይርስዖም ኩሎም መሳርሕተይ ዮሃና፣ ርሑስ ሓድሽ ዓመት፣ ርሑስ ኣውደ ዓመት ክገብረልና ይምነ። ካብኡ ከዓ ሰላም ኮይኑ ኩሉ ሰብ ዝተሓቋቆፈሉ፣ ኣብ እታ ምውቕቲ ቤቱ ዝተኣኻኸበሉ ዝተሓቋቆፈሉ ግዜ የምፃልና። የቐንየለይ፣ ታንኪ። ሕራይ ኤማ ሓወይ፣ ካልኣይቲ ህያብ ከዓ ኤርቢትስ ቻነል ኣዳሊልካ ስለ ዘሎ ኣብታ ደገ ኣላ እታ ህያብ፣ ናብኣ ዶ ክነብለካ? እሺ፣ ሕራይ፣ የቐንየልና። እሞ ክስታይ ክነዳሉ ዓቢ ሳንጣ ወይ ዓቢ ቦርሳ። ፍሉይ ውህብቶ ካብ ትካል ኣሆ። ትፈልጡ ዲኹም? ቀይሕ ሽጉርቲ፣ ኣሊበራ፣ ሮዝሜሪ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ንጨጉርና ዘገልግል ብሉጽ ዘይቲ ከም ዘለዎ? እሞ ሕጂ ደኣ ኣሆ ነዚ እንድዩ ፈሊጥዎ። ካብዚኦም ዝተገልጹ ባህርያዊ ዘይቲ ዘለዎም ኣትክልቲ ሻምፖ ኮንዲሽነር ዘይቲ ሒዙ መጺኩም ኣሎ። ጨጉርና ምብቋል ይኣብየና ዶ? ላጻይቶ ኣለና ዶ? ጨጉርና ይዕርጨጨና ዶ? መናፊት ቆርበትናኸ ተዓቢሱ ዶ? የሸግረና ዶኸ? በቃ ኣሆ ናይዚ ኩሉ መድሃኒት እዩ። ኣሆ ኣብ ስኮትላንድ ዝፈሪ ኮይኑ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ በዚ ብታሕቲ ተዘርዚሩ ዘሎ ቴሌፎንና ዌብሳይትና ክትውከሱና ትኽእሉ። እታ ካልኣይቲ ህያብ ከዓ ሓውና ኣብርሃም ክህበና እዩ። ኣብርሃም፣ እዚ ከዓ ካብ ኤሪቢት ዝተዋህበካ ህያብ ናይ ኣውደ ዓመት ማለት ኣታ በዚሕኩም ኣታ እዚ ኩሉ። ታንኪ ታንኪ ታንኪ፣ የቐንየልና። ርሑስ ሓድሽ ዓመት። ኣሜን ኣሜን ኣሜን። ኣሕቢሮ ኣሜን ኣሜን። ታንኪ ታንኪ። ኣሸጊርናኩም ግዜ ኩሉ። እሺ በሉ፣ እሺ፣ የቐንየልና። ርሑስ ሓድሽ ዓመት፣ ርሑስ ኣውደ ዓመት። ሕራይ ክቡራት ተዓዘብትና፣ ብመሰረት ርእይቶታትኩም ኣብ ኮመንት ዝፀሓፍኩምልና ስነ ጥበባዊ ማኑኤል ገብረምህርን ስለ ዝበልኩምና ረኺብናዮ ኣለና። ካልኦት እውን እንተለዉ ድኻምና ከይፀብፀብና ክንከዶም ኢና። ኣብ ኮመንት ግደፉልና። ምስ ድምፃዊ ኣማኑኤል ገብረመድህን ዝፀንሐ ፃንሒት ነዚ ይመስል ነይሩ። ንዓመታ ከምዚ እዋን ከይሸረፈ ከይኮረፈ ብሓባር ምስ ስድራና ነብዕለሉ ኣውደ ዓመት ክገብረልና እንዳተመነኹ፣ ኣሜን። ምሳና ሓቢርኩም ስለ ዝፀናሕኩም ኣዚና ኢና ነመስግን። ኤማ ሓወይ፣ እሞ ደጊምና ደጋጊምና ርሑስ በዓል፣ የቐንየልና። ርሑስ በዓል። ሕራይ እሺ። ቻው በል፣ ብሩኽ ቅነ። ሕራይ እሺ። ቻው። ብሰሓቕ ሓጎስ ፍቕሪ ኮላሊሱ የቕስነና ብብሩኽ መንፈሱ፣ ሰላምና ሰሲኑ ሁከትና ርሒቑ ቃንዛና ፈዊሱ ባታና ኣድሚቑ። ደጊመ እንኳዕ ኣብፅሓና ኣብቅዓና ይብል። ንኤሪቢትስ ቻነል ከዓ እዚ ጀሚርኩሞ ዘለኹም መደብ ናይ ብሓቂ ደስ ዝብል መደብ እዩ እሞ ከምዚ ጌርኩም ነቶም ካልኦት ስነ ጥበባውያን እውን በዚ መደብ እዚ ክተተባብዕዎም እንዳተላበና፣ ኩልኹም ደገፍተይ፣ ተዓዘብተይ እውን ዮሃና ክብለኩም ደሊ። በዚ መገዲ እዚ ከዓ ንቻነል ኤርቢትስ ሼር፣ ሳብስክራይብ፣ ላይክ ኣይንረስዕ። ንዕኦም እውን ምትብባዕ የድልዮም እዩ። እዚ መደብ እዚ ብፅቡቕ ስለ ደካይድዎ ዘለዉ ደጊመ እንኳዕ ኣብቅዓና። የቐንየለይ፣ ርሑስ ኣውደ ዓመት። ብሰሓቕ ሓጎስ ፍቕሪ ኮላሊሱ የቕስነና ብብሩኽ መንፈሱ፣ ሰላምና ሰሲኑ ሁከትና ርሒቑ ቃንዛና ፈዊሱ ባታና ኣድሚቑ የውዕለና።